ግዙፍ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና፣ ከመይ ተምስዩ? ንሎሚ ሶኒ 22 ሓምለ ሰዓት 9 ምሸት ዝተዳለዉ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ፌስቲቫል ኤርትራውያን ነበርቲ ዓባይ ብሪጣንያ ብልዑል ድምቀት ተኻይዱ። ኣመሓዳሪ ዞባ ሰሜናዊ ቀይሕ ባሕሪ ንቑሕ ኣበርክቶ መንእሰያት ኣብ መደባት ልምዓት ክዓዝዝ ጸዊዓ። ኣብ ንኡስ ዞባታት መንደፈራ፣ ማይ ምነን ዓዲ ዃላን ገስጋስ ትምህርቲ ተገምጊሙ። ኣብ ዜናታት ወጻኢ፣ መጠን ንግዳዊ ምልውዋጥ ሩስያን ኤውሮጳዊ ሕብረትን ከም ዘንቆልቆለ ተገሊጹ። መጠን ተጠቃምነት ከሰል ብደረጃ ዓለም እናወሰኸ ይመጽእ ከም ዘሎ ተሓቢሩ። ኣብ ኣርጀንቲና ኣብ ዝሓለፈ 7 ኣዋርሕ ኣስታት 530,000 መልከፍቲ ረስኒ ደንግ ተመዝጊቡ። ዝርዝር ዜና። ዓመታዊ ፌስቲቫል ኤርትራውያን ነበርቲ ዓባይ ብሪጣንያ ኣብ ዝሓለፈ ቀዳም ሰንበት ብልዑል ድምቀት ተኻይዱ። ካብቲ ቦታ ዝበጽሓና ዜናዊ ጸብጻብ ኣሎ፣ ዳናይት ገብረህይወት ከተቕርቦ እያ። ኤርትራውያን ነበርቲ ዓባይ ብሪጣንያ ውሕስነት ሰላም ብመኸተ ብዝብል ቴማ ብ20፣ 21 ሓምለ ኣብ ከተማ ለንደን ፌስቲቫል ኣቃኒዖም። ኣብዚ ብፈጻሚ ጉዳያት ኤምባሲ ኤርትራ ኣብ ዓባይ ብሪጣንያን ኣየርላንድን ኣቶ ሳልሕ ዓብደላ ዝተኸፍተ ዓመታዊ ሃገራዊ ምትእኽኻብ ካብ ከተማታት ለንደን፣ ኒውካስትል፣ ሊድስ፣ ሸፊልድ፣ ኖቲንግሃም፣ ማንቸስተር፣ ሊስተር፣ ኮቨንትሪ፣ በርሚንግሃም፣ ዊክፊልድ፣ ሃደርስፊልድን ካልኦት ከተማታትን ዝመጹ ብርክት ዝበሉ ኤርትራውያን ተሳቲፎም ነይሮም። ኣቶ ሳልሕ ኣብ ዘስምዖ ቃል፣ ንኣገዳስነት ፌስቲቫል ኣብ ሃገራዊ ጥምረትን ህንጸት ወለዶታትን ብምጥቃስ፣ ናይ ሎሚ ዓመት ፌስቲቫል ፕሮፌሽናል ተቐዳዳማይ ብሽክለታ ቢንያም ግርማይ ኣብ ቱር ደ ፍራንስ ታሪኽ ብምስራሕ ወናኒ ቀጠልያ ማልያ ኣብ ዝኾነሉ ይጽንበል ምህላዉ ፍሉይ ድምቀት ከም ዘለዎ ብምግላጽ፣ ንቢንያም ግርማይን ንህዝቢ ኤርትራን ዮሃና ኢሉ። ሓላፊ ህዝባውን ኮማውን ጉዳያት ኣቶ ተወልደ ዮሃንስ ብወገኑ፣ ህሉው ኩነታት ሃገርና ብመንጽር ዞባውን ዓለማውን ኩነታት ብዝብል ኣርእስቲ ንተሳተፍቲ ኣብ ዘቕረቦ ሰሚናር፣ ኣብ ዞባውን ኣህጉራውን ዝምድናታት ተመዝጊቡ ዘሎ ገስጋስ ፍረ ዘይክማህ ጽንዓትናን መኸተናን ምዃኑ ብምግላጽ፣ ልምዓታዊ መደባትና ንምድንፋዕ ከይተሓለልና ክንሰርሕ ከም ዘድሊ ኣገንዚቡ። ኣብቲ ዕለት ኣብ ኣካዳሚያዊ ትምህርቶም ጸብለል ዝበሉ ብቀዳማይን ካልኣይን ዲግሪ ንዝተመረቑ፣ ከምኡውን ናይ ታሪኽን ፖለቲካን ስልጠና ንዝተኸታተሉ ልዕሊ 60 መንእሰያት ወረቐት ምስክር ተዓዲሉ። እዚ ከምዚ ኢሉ እንከሎ፣ ወለዲ ምስ ኣብ ዝተፈላለየ ክሊ ዕድመ ዝርከቡ ህጻናትን መንእሰያትን ደቆም ሓቢሮም ስፖርታዊ ውድድራት ናይ ምዝንጋዕ መደባትን ከም ዘካየዱ እቲ ዝበጽሓና ሓበሬታ ኣፍሊጡ። ፌስቲቫል ኤርትራውያን ነበርቲ ዓባይ ብሪጣንያ ህቡባት ድምጻውያንን ሙዚቀኛታትን ብዘቕረብዎ መሰናድኦታት ደሚቑ ነይሩ። ናብ ካልእ ዜና ምስ ንሰግር፣ ኣመሓዳሪ ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ንቑሕ ኣበርክቶ መንእሰያት ኣብ ልምዓታዊ መደባት ክዓዝዝ ብ17 ሓምለ ኣብ ማእከል ስልጠና ሓይሊ ባሕሪ ደንጎሎ ብማሕበራዊ ስነ ፍልጠት ዝስልጥኑ ዘለዉ ካብ መላእ እቲ ዞባ ዝተዋጽኡ መንእሰያት ኣብ ዝገበረቶ ሴሚናር ኣዘኻኺራ። ውዳበ ብንጹር ዕላማ ከም ዝዕወት ዝጠቐሰት ወይዘሮ ኣስመረት፣ ብደረጃ ጨንፈርን ንኡስ ጨንፈርን ዝካየዱ መደባት ህንጸት ድልዱል ሃገራዊ መንነትን ዜግነትን ምስ መድረኻዊ ኩነታትን ተልእኾን ዝዛመዱ ክኾኑ ከም ዝግባእ ብምጥቃስ፣ ሰልጠንቲ ነቲ ብክልሰ ሓሳብ ዝቐሰምዎ ፍልጠት ነናብ ቦትኦም ምስ ተመልሱ ብግብሪ ክሰርሕሉ ተላብያ። መንእሰያት ሰራሕተኛታት ንስድራ ስዉኣት ንዝገብርዎ ገንዘባውን ጉልበታውን ሓገዝ፣ ከምኡ እውን ንተሳትፎ ደቂ ኣንስትዮ ኣብ መደባት ምዕቃብ ማይን ሓመድን ብምምስጋን ድማ፣ እቲ ንጥፈታት ብዝሓየለ ውዳበ ከም ዝቕጽል ገሊጻ። ጸሓፊ ህግደፍ ኣብቲ ዞባ ኣቶ ረዘነ ኣዶናይ ብወገኑ፣ ንቑሕን ውዱብን መንእሰይ መሰረት ስልጡን ሕብረተሰብ ስለ ዝኾነ፣ ንተራ ሰልጠንቲ ኣብ ኩሉ መዳያዊ ህንጸት ሃገር ዝምልከት መብርሂ ሂቡ። እቲ ስልጠና ብሰሚናር ላዕለዎት ሓለፍቲ፣ ምብጻሕ ታሪኻዊ ቦታታትን ማእቶታዊ ንጥፈታትን ዝተሰነየ ነይሩ። ኣብ ንኡስ ዞባታት መንደፈራ፣ ማይ ምነን ዓዲ ዃላን ገስጋስ ትምህርቲ ንምግምጋም ኣብ ዝተገብረ ርክባት፣ ናብቲ ዝድለ ደረጃ ንምብጻሕ ኣብ ዝሕግዝ መዳያት ሓሳባት ፈሲሱ። ወከልቲ ኣገልግሎት ዜና ኣብተን ንኡስ ዞባታት ንዝለኣኾ ጸብጻብ ፎርቱና ዓንዶም። ኣብ ዞባ ደቡብ ንኡስ ዞባታት መንደፈራ፣ ማይምነን ዓዲ ዃላን ገስጋስ ዓመተ ትምህርቲ 2023/2024 ንዝተረኽበ ውጽኢት ዝግምግም ርክብ ተኻይዱ። ሓላፊት ቤት ጽሕፈት ትምህርቲ ኣብ ንኡስ ዞባ መንደፈራ መምህር ብላለ ኣርኣያ ኣብ ዘቕረበቶ ጸብጻብ፣ መጠን ምሕላፍ ኣብ መባእታ 93.6 ሚእታዊት፣ ኣብ ማእከላይ ደረጃ 85.3 ሚእታዊት፣ ኣብ ካልኣይ ደረጃ ድማ 70 ሚእታዊት ከም ዝነበረ ጠቒሳ፣ ንዝበለጸ ውጽኢት ወለድን ኣብያተ ትምህርትን ብውህደት ክሰርሑ ኣዘኻኺራ። ኣብቲ ገምጋም፣ ብሉጻት ተምሃሮ ዘፍርያ ኣብያተ ትምህርቲ መተባብዒ ክግበረለን፣ ጻዕቂ ተምሃሮ ኣብ ክፍሊ ንምፍታሕ ተወሳኺ ክፍልታት ክህነጽ፣ ከምኡውን ስልጠና መምሃራን ክድፈኣሉ ለበዋታት ቀሪቡ። ብተመሳሳሊ፣ ኣብ ንኡስ ዞባ ዓዲ ዃላ ኣብ ዝተኻየደ ገምጋማዊ ኣኼባ፣ ሓላፊ ቤት ጽሕፈት ትምህርቲ መምህር ተስፋይ ስብሃቱ፣ መጠን ምሕላፍ ኣብ መባእታ 91.6 ሚእታዊት፣ ኣብ ማእከላይ ደረጃ 81.2 ሚእታዊት፣ ኣብ ካልኣይ ደረጃ ድማ 80.5 ሚእታዊት ከም ዝኾነ፣ መጠን ምቁራጽ ምስ ዝሓለፈ ዓመት ክነጻጸር ከሎ ኸኣ ብ1.4 ሚእታዊት ከም ዝነከየ ሓቢሩ። ኣብ ንኡስ ዞባ ማይምነ ድማ፣ ግዝያዊ ሓላፊ ቤት ጽሕፈት ትምህርቲ መምህር ባህታ ወልዳይ ኣብ ዝሃቦ መግለጺ፣ ኣብ ኩሉ ደረጃታት መጠን ምሕላፍ ብማእከላይ ገምጋም 87.5 ሚእታዊት ከም ዝነበረ ብምግላጽ፣ ብቕዓት ተምሃሮ ኣብ ማእከላይን ካልኣይን ደረጃ ንምምሕያሽ መምሃራን ዝያዳ ጻዕሪ ክገብሩ ኣተሓሳሲቡ። ኣብ መዛዘሚ ናይቲ ገምጋማት፣ ሓላፊ ጨንፈር ትምህርቲ ዞባ ደቡብ መምህር ህብትዝጊ ኪዳነ፣ ብቕዓት ትምህርቲ ንምሕያል ዝምድና መምሃራንን ወለድን ወሳኒ ስለ ዝኾነ፣ ኣብ መጻኢ ብዝለዓለ ውህደት ክስራሕ ተማሕጺኑ። ኣብ ዞባ ማእከል ሓረስቶት 21 ዓድታት ንኡስ ዞባ በሪኽ ሓመድን ማይን ብምዕቃብ ምእኩት ምህርቲ ንምሕፋስ ሰፊሕ ማእቶታዊ ስራሕ የካይዱ ኣለዉ። ሓላፊ ሕርሻ ኣብቲ ንኡስ ዞባ ኣቶ ማጆር መንግስተኣብ ንኤሪና ኣብ ዝሃቦ ሓበሬታ፣ ትሕተ ባይታዊ ማይ ብምህብታም ፍርያምነት ክብ ንምባል ብዝወጸ መደብ መሰረት፣ ነፍሲ ወከፍ ዓዲ ኣብ ናይ ሕርሻ ቦታታት ንፍግረ መሬት ኣብ ዝተቓልዐ ከባብን ሰፊሕ ናይ ምዝላይ ንጥፈታት ይዕመም ከም ዘሎ ገሊጾም። በዚ መሰረት፣ ኣብ ቀዳማይ ፍርቂ ዓመት ናይ 2024 ልዕሊ 200,000 ጉልበት ዝተሳትፎ መደባት ከም ተተግበረ ኣቶ ማጆር ኣረዲኡ። ወኪል በዓል ስልጣን ኣግራብን እንስሳ ዘገዳምን ኣብቲ ንኡስ ዞባ ኣቶ ምሕረተኣብ ባህልቢ ድማ፣ ኣብቲ መሬት ሕርሻ ብኣልማማ ንምዝላይ ዝካየድ ዘሎ ጻዕሪ፣ 1356 ወፋሮ ክረምታዊ ልምዓት ኣብ ሸውዓተ ንቑጣታት ተመዲቦም ይሳተፉ ከም ዘለዉ ኣብሪሁ። ዛጊድ ብዝተዓመ ስራሕ 1230 ሄክታር ከም ተዛለየ፣ ከምኡውን 23,432 ሜትሮ ኩቦ ከትሪ ከም ተሰርሐ ክኢላ ምግራብ ኢንጂነር ሃና ረዘነ ኣብሪሃ። ኣመሓዳሪ ንኡስ ዞባ በሪኽ ኣቶ ተስፉ ተስፋጽዮን ብወገኑ፣ ህዝቢ ነቲ ኣብ ዝሓለፈ ዓመታት ዘካየዶ ንጥፈታትን ዝረኸቦ እቶትን ኣብ ግምት ብምእታው ብዝለዓለ ክደፍኣሉ ኣዘኻኺሩ። ኣብ ንኡስ ዞባ ድባርዋ ካብ 17 ክሳብ 19 ሓምለ ንወነንቲ ወሃብቲ ኣገልግሎትን ኣሳሰይትን ብክፍሊ ቱሪዝም ዞባ ደቡብ ዝተወደበ ስልጠና ተዋሂቡ። እቲ ስልጠና ኣተሓሕዛ ሰራሕተኛታትን ምኽባር መሰላቶምን፣ ኣገልግሎት ዓሚል፣ ኣተሓሕዛ ትካል፣ ጽሬትን ምክልኻል ሕማማትን ኣብ ዝብል ዛዕባታት ዘተኮረ ነይሩ። ወኪል ክፍሊ ቱሪዝም ዞባ ደቡብ ኣቶ ዮሃንስ ኣስገዶም፣ እዚ ስልጠና መሰረታውን ንዕቤት ቱሪዝም ዘገልግልን ምዃኑ ብምጥቃስ፣ ኣብ መዓልታዊ ንጥፈታቶም ከዘውትርዎ ኣዘኻኺሩ። ሓላፊት ሕግን ስርዓትን ወይዘሮ ንግስቲ ተስፋሚካኤል ብወገና፣ እቲ ስልጠና ኣብቲ ጽፉፍ ኣገልግሎት ብውሑስ ኣገባብ ንምርግጋጽ ዝግበር ቁጽጽራዊ ስራሕ ሓጋዚ ምዃኑ ሓቢራ። ዜና መስዋእቲ። ገዲም ተጋዳላይ ፍስሓጽዮን ኣበበ ረዳ ብ21 ሓምለ ኣብ መበል 70 ዓመት ዕድሚኡ ብሕማም ተሰዊኡ። ኣብ 1974 ኣብ መሳርዕ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ፍስሓጽዮን ኣበበ፣ ኣብ እዋን ሓርነታዊ ቃልሲ ኣብ ሓለዋ ሰውራን ተዋጋኢ ሰራዊትን፣ ድሕሪ ናጽነት ድማ ካብ 2004 ክሳብ ዕለተ መስዋእቱ ኣብ ቤት ጽሕፈት ህግደፍ ዞባ ማእከል ከም ሓላፊ ጨንፈር ስነዳ ኮይኑ ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ስዉእ ተጋዳላይ ፍስሓጽዮን ኣበበ በዓል ሓዳርን ኣቦ ሓሙሽተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ 22 ሓምለ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ቤት ጽሕፈት ህግደፍ ዞባ ማእከል ብመስዋእቲ ኣባሉ ገዲም ተጋዳላይ ፍስሓጽዮን ኣበበ ረዳ ዝተሰምዖ መሪር ሓዘን እናገለጸ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይሃብኩም ይብል። ዝኸበርኩም ተዓዘብቲ፣ ዝስዕብ ዜናታት ወጻኢ ክኸውን፣ ንምክትታልኩም ክትቅጽሉ ደጊመ ብኽብሪ እዕድም። ዜናዊ መሰናዶ ኤሪ ቲቪ እናቐጸለ እዩ ዝኸድኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። መጠን ንግዳዊ ምልውዋጥ ሩስያን ኤውሮጳዊ ሕብረትን ኣብ ውሽጢ 25 ዓመታት ናብ ዝተሓተ ደረጅኡ ከም ዝወረደ ጸብጻባት ሓቢሮም። ብመሰረቶም ጸብጻባት ቅድሚ 2020 ዓመት ኣብ ኣስታት 30 ቢልዮን ዩሮ ዝነበረ እቲ ንግዳዊ ምልውዋጥ ኣብዚ ዓመት እዚ ናብ ትሕቲ 6 ቢልዮን ዩሮ ወሪዱ ኣሎ። ኤውሮጳዊ ሕብረት ኲናት ዩክሬን ኣመሳሚሱ ኣብ ልዕሊ ሩስያ ዘጽደቖ እገዳን ሩስያ ኣብ ልዕሊኡ ዝወሰደቶ ናይ መልሰ ግብሪ ስጉምትን ጠንቂ እቲ ንግዳዊ ሳዕቤን ምዃኑ ተፈሊጡ። እቲ ተርእዮ ኣብ ልዕሊ ኣባላት ናይቲ ሕብረት ብፍላይ ኣብ ጸዓት ከቢድ ቅልውላው ኣስዒቡ ከም ዘሎ ናይ ቀረባ ተዓዘብቲ ይጠቕሱ። ይኹን እምበር ቁጠባ ሩስያ ዘይከምቲ ኣቐዲሙ ዝተገመተ እወታዊ ገስጋስ የመዝግብ ከም ዘሎ ጸብጻባት የረድኡ። ኣብ 2023 ብ3.5 ሚእታዊት ዝዓበየ ቁጠባ ሩስያ ኣብ ቀዳማይ ፍርቂ 2024 ናይ ኣስታት 5 ሚእታዊት ዕቤት ከም ዘመዝገበ፣ እዚ ድማ ዘመተ ሃገራት ምዕራብ ኣብ ልዕሊ ሩስያ ከም ዘይተዓወተ ዘነጽር ምዃኑ ይግለጽ። ኣብ ዝሓለፈ ዓመት መጠን ተጠቃምነት ከሰል ብደረጃ ዓለም ምስቲ ቅድሚኡ ዝነበረ ዓመት ክነጻጸር እንከሎ ብልዕሊ 1.5 ሚእታዊት ከም ዝወሰኸ ጸብጻባት ሕቡራት ሃገራት ሓቢሮም። ኣብዚ ዝጥቀስ እዋን መጠን ብከላ ኣየር እውን ብናህሪ ከም ዝወሰኸ ዝጠቐሱ እቶም ጸብጻባት፣ ሃገራት ደቡባዊ ንፍቀ ክቢ ቀንዲ ጠንቂ ናይቲ ክስተት ምንባረን ኣረዲኦም። ዝሓለፈ ዓመት መጠን ተጠቃምነት ተሃዳሲ ጸዓት ብንኡስ መጠን እኳ እንተወሰኸ፣ ምስቲ ኣብ ተጠቃምነት ከሰል ዝተራእየ ናህሪ ክዳረግ ከም ዘይክእል ግና ተገሊጹ። ሃልኪ ናይቲ ጠንቂ ብከላ ዝኾነ ከሰል ንምግታእ ክኽተም ዝጸንሐ ኣህጉራዊ ውዕላት ንምትግባር ዛጊት ዝጥቀስ ስጉምቲ ከም ዘይተወስደ እዩ ዝሕበር። ብከላ ኣከባቢ ቀንዲ ጠንቂ ናይቲ እናወሰኸ ዝመጽእ ዘሎ ክሊማዊ ነውጺ ምዃኑ ክኢላታት ይጠቕሱ። ኣብ ኣርጀንቲና ብዝሓለፈ ሸውዓተ ኣዋርሕ ኣስታት 530 ሽሕ መልከፍቲ ብመንከስቲ ጣንጡ ዝስዕብ ረስኒ ደንግ ማለት ዌልካም ከም ተመዝገበ ጸብጻባት ጥዕና እታ ሃገር ኣረዲኦም። እዚ ኣሃዚ ምስ ተመሳሳሊ ኣዋርሕ ናይ ዝሓለፈ ዓመት ክነጻጸር እንከሎ ብልዕሊ 3.2 ዕጽፊ ክብ ከም ዝበለ ተገሊጹ። በቲ መልከፍቲ ዛጊድ ልዕሊ 400 ሰባት ከም ዝሞቱ ዝሓበሩ ሰብ መዚ ጥዕና ኣርጀንቲና፣ ኣብ ትሕቲ ቁጽጽር ንምውዓሉ ዝካየድ ህዝባዊ ጻዕሪ ክሕይል ጸዊዖም። ካብ ሳዕቤናቱ ክሊማዊ ምምዝባል ምዃኑ ዝግለጽ ረስኒ ደንግ፣ ኣብ ኣርጀንቲና ጥራይ ዘይኮነ ኣብ ሓያሎ ካልኦት ሃገራት ተኸሲቱ ከም ዘሎ ጸብጻባት ሕቡራት ሃገራት የረድኡ። ኣብ ምብራቓዊ ሸነኽ ካናዳ ተኸሲቱ ዘሎ ባርዕ መሮር ንዋታውን ኣከባብያውን ክሳራታት ኣውሪዱ። ኣብቲ ከባቢ ልዕሊ 300 ሓደጋታት ባርዕ ተኸሲቱ ከም ዘሎ ዝሓበሩ ሰብ መዚ ካናዳ፣ ብሰንኩ ልዕሊ 40,000 ሄክታር ጫካ ከም እተሃሙኸ ኣረዲኦም። ነቲ ባርዕ ኣብ ትሕቲ ቁጽጽር ንምውዓል ዝካየድ ዘሎ ሰፊሕ ስርሒት ዛጊድ ዝጥቀስ ውጽኢት ስለ ዘይተረኽቦ፣ እቲ ክሳራታት መሊሱ ክዛይድ ከም ዝኽእል ይእመት። መንግስቲ ካናዳ ኣብቲ ከባቢ ዝለዓለ ናይ መጠንቀቕታ ኣዋጅ ኣመሓላሊፉ ኣሎ። ኣብ 2023 ኣብ ካናዳ ብዝተኸስተ ሓደጋታት ባርዕ መሮር ልዕሊ 18 ሚልዮን ሄክታር ጫካ ከም እተሃሙኸ ጸብጻባት ይጠቕሱ። ካናዳ ብሳዕቤናት ክሊማዊ ነውጺ ብኸቢድ ካብ ዝጥቃዓ ዘለዋ ሃገራት ምዃና እቶም ጸብጻባት ብተወሳኺ የረድኡ። ዚምባብወ፣ ዛምቢያ፣ ሞዛምቢክን ማላውን ብሰንኪ ደርቂ ህጹጽ ናይ እዋን ሓደጋ ድንጋገ ኣዊጀን። እተን ሃገራት ነዚ ስጉምቲ ዝወሰዳ ኣብ ዞባ ደቡባዊ ኣፍሪቃ ተኸሲቱ ብዘሎ ብርቱዕ ደርቂ ልዕሊ 20 ሚልዮን ሰባት ሓደጋ ጥሜት ኣንጸላልይዎም ከም ዘሎ ኣብ ዝግለጸሉ ዘሎ እዋን እዩ። ኣብቲ ዞባ ብሰንኪ ዋሕዲ ዝናብ ዝሓለፈ ዓመት እቲ ዝተሓተ ሕርሻዊ እቶት ከም ተረኽበ እዮም ጸብጻባት ዝሕብሩ። ኣብዚ ዓመት እዚ እኹል ዝናብ ምስ ዘይወቅዕ ሓደጋ ጥሜት ናይ ዘጋጠሞም ግዳያት ቁጽሪ ብዕጽፊ ክዛይድ ከም ዝኽእል ድማ ግምታት ኣሎ። ዞባ ደቡባዊ ኣፍሪቃ ብሳዕቤናቱ ክሊማዊ ምምዝባል ብኸቢድ ተሃስዩ ከም ዘሎ ክግለጽ ጸኒሑ እዩ። ሩስያ ትማሊ 21 ሓምለ ናብ ክሊ ኣየራ ከም ተጸግዓ ዝገለጸተን ክልተ ደብደብቲ ነፈርቲ ኣሜሪካ ኣኳሊማ ከም ዝመለሰት ሓቢራ። እቲ ኣብ ክሊ ኣየር ባሕሪ ኣርክቲክ ዝተወስደ ስጉምቲ ውሑስ ምንባሩ ዝጠቐሰ ሚኒስትሪ ምክልኻል ሩስያ፣ ኣሜሪካ ተኹታኺ ስጉምታት ካብ ምውሳድ ክትቁጠብ ኣተሓሳሲቦም። ኣሜሪካን ሩስያ ኣብ ዘዳወብ ክሊ ኣየር ባሕሪ ኣርክቲክ በረራ ከተካይድ ናይ ፈለማ ከም ዘይኮነ ዝጠቐሱ ጸብጻባት፣ ሓይሊ ኣየር ሩስያ ነቲ ወተሃደራዊ ንጥፈታት ብዕቱብ ክከታተሎን ክዓግቶን ምጽንሑ የረድኡ። ምትፍናን ሩስያን ኣሜሪካን ብፍላይ ድሕሪ ምውላዕ ኲናት ዩክሬን ዝኸፍአ ኣንፈት እናሓዘ ይመጽእ ከም ዘሎን ናብ ቀጥታዊ ረጽሚ ከየምርሕ ከም ዘስግእን ናይ ቀረባ ተዓዘብቲ ይሕብሩ። ሰብ ኣልቦ ነፈርቲ ኲናት ኣሜሪካ ክሊ ኣየር ሃገሩ ከም ዝጠሓሳ መንግስቲ ኣፍጋኒስታን ከሲሶም። እተን ነፈርቲ ብ21 ሓምለ ብልዕሊ ደቡባዊ ክፋል ሃገሩ ከም ዝበረራ ዝጠቐሰ እቲ መንግስቲ ኣሜሪካ፣ ልኡላውነትን ግዝኣታዊ ሓድነትን ኣፍጋኒስታን ከተኽብር ጸዊዑ። ኣፍጋኒስታን ኣብ ዝሓለፈ ወርሒ መጋቢት እውን ንኣሜሪካ ብተመሳሳሊ ጉዳይ ከሲሳታ ምንባራ ዝዝከር እዩ። ኣሜሪካ ብ2021 ብጣሊባን ተሳዒራ ካብ ኣፍጋኒስታን ድሕሪ ምውጻኣ፣ ንክሊ ኣየር እታ ሃገር ብተደጋጋሚ ክትጥሕስ ከም ዝጸንሐት ጸብጻባት የረድኡ። በቲ ካብ 2001 ክሳብ 2021 ዝተኻየደ ወተሃደራዊ ወፍሪ፣ ኣብ ልዕሊ ኣፍጋኒስታን ከቢድ ወተሃደራዊ፣ ጸጥታውን ቁጠባውን ቅልውላው ከም ዝሰዓበ እቶም ጸብጻባት ብተወሳኺ የረድኡ። ብሰንኪ እቲ ወተሃደራዊ ወፍሪ ኣስታት ፍርቂ ህዝቢ ኣፍጋኒስታን ኣብ ጥሜት ወዲቑ ከም ዘሎ ናይ ቀረባ ተዓዘብቲ ይጠቕሱ። ኣሜሪካ ኣደስኪላቶ ዘላ ልዕሊ 9 ቢልዮን ዶላር ገንዘብ ኣፍጋኒስታን እውን ነቲ ቅልውላው መሊሱ ኣጋዲድዎ ከም ዘሎ ይሕበር። ህዝባዊት ሪፓብሊክ ቻይናን ፊሊፒንስን ብጉዳይ ባሕሪ ደቡብ ቻይና ኣብ መንጎአን ተፈጢሩ ዘሎ ምትፍናን ንምህዳእ ክሰርሓ ተረዳዲአን። ሰብ መዚ ክልቲአን ሃገራት ብ21 ሓምለ ኣብ ከተማ ማኒላ ፊሊፒንስ ኣብ ዘካየድዎ ርክብ፣ እቲ ዘይምቅዳው ብሰላማዊ መገዲ ክዓርፍ ከም ዝግባእ ብምጥቃስ፣ ዲፕሎማስያዊ ርክባት ከም ዝሕየል ኣፍሊጦም። ነቲ ዘይምቅዳው ብዘይ ናይ ካልኦት ወገናት ምትእትታው ንምፍታሕ ከም ዝሰርሓ እየን ክልቲአን ሃገራት ኣብቲ ኣጋጣሚ ገሊጸን ዘለዋ። ህዝባዊት ሪፓብሊክ ቻይናን ፊሊፒንስን ብእጀታ ባሕሪ ደቡብ ቻይናን ዝጸንሐን ምትፍናን፣ ብፍላይ ኣብዚ ዓመት እዚ መሊሱ ከም ዝኸረረ ይፍለጥ። ህዝባዊት ሪፓብሊክ ቻይና እቲ ጉዳይ ብሰላማዊ መገዲ ክፍታሕ ከም ዝግባእ ብምጥቃስ፣ ዝምልከተን ኣባል ሃገራት ክዘራረባሉ እያ ክትጽውዕ ጸኒሓ። ቻይና፣ ፊሊፒንስ፣ ማሌዥያ፣ ኢንዶኔዥያ፣ ቪየትናም፣ ታይላንድን ብሩነይን ኣብቲ ማያዊ ኣካል እጀታ ከም ዘለወን ዝምጉታ ሃገራት እየን። ናይ መወዳእታ ዜና። ፕረዚደንት ኣሜሪካ ጆ ባይደን ዝመጽእ ወርሒ ሕዳር ኣብ ዝካየድ ፕረዚደንታዊ ምርጫ ንምስታፍ ዝጸንሖ መደብ ከም ዘቋረጾ ብ21 ሓምለ ብወግዒ ኣፍሊጡ። ፕረዚደንት ባይደን ምኽትሉ ኮይና ትዓዪ ንዘላ ካማላ ሃሪስ ንሰልፊ ዲሞክራትስ ወኪላ ኣብቲ ምርጫ ክትወዳደር ምዃና ኣሚቱ ኣሎ። እንተኾነ ግን እቲ ንፕረዚደንት ባይደን ተኪኡ ዝወዳደር ኣብ ጉባኤ ሰልፊ ዲሞክራትስ ስለ ዝምረጽ፣ እቲ ጉዳይ ዝመጽእ ወርሒ ነሓሰ ኣብ ዝቃናዕ ጉባኤ ውሳነ ክረክብ ትጽቢት ይግበር። ፕረዚደንት ባይደን ተሪፈንኦ ንዘለዋ ናይ መሪሕነት ግዜ ብምልኣት ንምፍጻም ከም ዝሰርሕ ብምግላጽ፣ ሰልፊ ዲሞክራትስ ንካማላ ሃሪስ ንምዕዋት ክሰርሕ ተላብዩ። ዜናታት ንምዝዛም ኣርእስታቱ ክደግመልኩም። ፌስቲቫል ኤርትራውያን ነበርቲ ዓባይ ብሪጣንያ ብልዑል ድምቀት ተኻይዱ። ኣመሓዳሪ ዞባ ሰሜናዊ ቀይሕ ባሕሪ ንቑሕ ኣበርክቶ መንእሰያት ኣብ መደባት ልምዓት ክዓዝዝ ጸዊዓ። ኣብ ንኡስ ዞባታት መንደፈራ፣ ማይምነን ዓዲ ዃላን ገስጋስ ትምህርቲ ተገምጊሙ። ኣብ ዜናታት ወጻኢ፣ መጠን ንግዳዊ ምልውዋጥ ሩስያን ኤውሮጳዊ ሕብረትን ከም ዘንቆልቆለ ተገሊጹ። መጠን ተጠቃምነት ከሰል ብደረጃ ዓለም እናወሰኸ ይመጽእ ከም ዘሎ ተሓቢሩ። ኣብ ኣርጀንቲና ኣብ ዝሓለፈ ሸውዓተ ኣዋርሕ ኣስታት 530,000 መልከፍቲ ረስኒ ደንግ ተመዝጊቡ። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ዝተረፉ መደባት ኤሪ ቲቪ ሓድገኩም። ብወገነይ ግን ሰላም።